إن الحمد لله نحمده ونستعينه ونستغفره ونستهديه ونعوذ بالله من شرور أنفسنا ومن سيئات أعمالنا، من يهده الله فلا مضل له ومن يضلل فلا هادي له، وأشهد أن لا إله إلا الله وحده لا شريك له وأشهد أن محمدا عبده ورسوله. وبعد، خبركم أحوات، السلام عليكم ورحمة الله وبركاته. درسنا اليوم معتي حديث قطر سلستي كاب أحاديث الأربعين النووية خوني إن شاء الله تعالى. الله سبحانه وتعالى بدرسنا زي بدقفون حقزوا المصانع خون دعانا قبرنا أو درسنا نأتو زي حديث زي بل الحديث الثالث عن أبي عبد الرحمن عبد الله بن عمر بن الخطاب رضي الله عنهما قال سمعت رسول الله صلى الله عليه وسلم يقول بني الإسلام على خمس: شهادة أن لا إله إلا الله وأن محمدا رسول الله، وإقام الصلاة، وإيتاء الزكاة، وحج البيت، وصوم رمضان. رواه البخاري. እዚ ሓዲስ እዚ ብሕፅር ዝበለ ትርጉሙ ዓብዱላህ እብን ዑመር ይብል ካብ ነቢና ሙሓመድ صለ ላሁ ለ ሰለም እዚ ክብሉ ሰሚዐ። እስልምና ኣብ ሓሙሽተ ነገራት እዩ ተሃኒፁ፣ ሸሃደት አን ላ ኢላሃ ኢላ ላህ ወአና ሙሓመድ ረሱሉላህ ማለት ኣላ ስብሓን ወተዓላ ንሱ ጥራይ ኣምልኾት ንኽወሃብ ብሓቂ ዝግብኦ ከም ምዃኑ ምምስካር፣ ሙሓመድ صለ ላሁ ለ ወሰለም እውን ልኡኽ ኣላ ስብሓን ወተዓላ ከም ምዃኑ እውን ምምስካር ምርግጋፅን ሰላት ምቓም ዘካት ምሃብ ሓጅ ምፍፃም ጾም ረመضን እውን ምፃም እዘን ሓሙሽተ ኣርእስቲ ወይ ከዓ እዘን ሓሙሽተ ቀንድታት እሰን ናይ እስልምና መሰረት ከም ምዃነን ኣብዚ ሓዲስ እዚ ይበርሃልና ማለት እዩ። እዚ ሓዲስ እዚ ሕጂ ዓብዪ ኣርእስቲ ዝሓዘ እዩ። ትሕዝትኦ እውን እቲ ናይ እስልምና ኩሉ ቀንድታት ዘማልአ እዩ። በዚ ሓዲስ እዚ ድማ ወዲ ሰብ ኣስላማይ ኮይኑን ኣይኮነን በዚ ሓዲስ እዚ ይውሰን። እዘን ሓሙሽተ ነጥብታት እንተደኣማሊኡ ኣስላማይ ኢልካ ትፈርዶ ማለት እዩ። ስለዚ እዚ ሓዲስ እዚ ዑለማ ብዙሓት ከም ቀንዲ ገይሮም ይወስድዎ ማለት እዩ። ናብኡ እውን ከም መርትዖ ገይሮም ኣብ ብዙሕ ነገራት የቕርብዎ። ስለዚ ክተፅንዖ ኣለካ ቡኒ እስላሙ ዓላ ኸምስ። ቀደም እዚ ሓዲስ እዚ እውን እቶም ንኣሽቱ ቆልዑት እቲ ኸልዋ ክመሃሩ ከለዉ ነዚ ከምዝኣመሰለ ሓዲስ የፅንዕዎ ነይሮም ማለት እዩ። ስለዚ ዝኾነ ይኹን ኣስላማይ በዚ ቀንድታት እዚ በዚ መኣዝን እዚ ወይ ዓንድታት እስልምና ነዚ ኩሉ ከቕውም እንከሎ እንታይ ይኸውን ማለት እዩ? ኣስላማይ ይኸውን ማለት እዩ። ስለዚ ቡንየ እስላም ክብሉና ከለዉ ነቢ ስለ ላሁ ለ ወሰለም ልክዕ ከም ሓደ ነገር እተነጥቀ ማለት እዩ፣ ንመንደቕ ኮይኑ ማለት እዩ። እዚ መንደቕ እዚ መኣዝን ዘለዎ ዓንድታት ዘለዎ ኮይኑ ማለት እዩ። እንተ ደኣ ነዚአን ሓሙሽተ ነገራት ኣቑምካ እቲ መንደቕ ናይ እስልምና ቆይሙ ማለት እዩ፣ ኣብ ዱልዱል መሰረት ተተኺሉ ማለት እዩ። እንተ ደኣ እዚ መሰረታት እዚ ግን ሰንኳፍ ኮይኑ እንተ ደኣ ንገሊኡ ትፍንዎ ኣለካ ኮይንካ እቲ መንደቕ እውን ወይ ከዓ እቲ ተነ ህንፃ እውን ኣብ ርእሲኻ ክወድቕ ማለት እዩ። እቲ ካልእ ነገራት ናይ እስልምና ቀንድታት እውን ማለት ዋጅባት ኣሎ፣ ኣገዳሲ ዝኾነ ጉዳያት ኣሎ። ግን ነቢ ስለ ላ ሰለም ኣይጠቐስዎን። ምክንያቱ እዘን ሓሙሽተ ነጥብታት እዚአን እሰንተን ኣገደስቲ ስለ ዝኾና ቀንድታት ሰን ስለ ዝኾና ተኻልእ እውን ኣገዳሲ ኣይኮነን ማለት ኣይኮነን። ግን እዚአን ዓበይቲ ነገራት እየን፣ ክንግደሰለን እውን ኣለና ማለት እዩ። ብአኒና እውን እቲ እስልምናና ንፅር የልና እምበር ካልእ ነገራት ኣሎ፣ ናይ ጅሃድ ኮይኑ ናይ ሰናይ ተግባራት በብዓይነቱ ኣላ ስብሓን ወተዓላ ዝኣዘዞ እነቢ ሰለ ላሁ ዓለይሂ ወሰለም ኣብዚ ሓዲስ እዚ ኣይጠቐስዎን። ምክንያቱ ወላ እውን እዚ
ነገራት እዚ ካብቲ እስልምና ይኹን ካብቲ ዋጅብ ወይ ከዓ ግዴታ ንክትገብሮ ትእዘዝ ይኹን፣ ግን እዘን ሓሙሽተ እዚአን ፍልይ ዝበላ ኣረኣያ ስለ ዘለዎን ነቢ ስለ ላሁ ዓለ ወሰለም ኣብዚ ሓዲስ እዚ ንዕአን ጠቒሶም። እታ ቀዳመይቲ ተጠቐሰት እታ ናይ ሸሃዳ ምስክርነት ማለት ኣላ ስብሓን ወተዓላ ንሱ ሓደ ጎይታ ኣምልኾት ንዑ ጥራይ ከም ዝወሃብ ንኻልእ ሽርካ ንኸይትገብር ምምስካር ኢልና ማለት እዩ። እዚ ሕጂ ሸሃደት ኣን ላ ኢላሃ ኢላ ላህ ምስኡ እውን ኣጣሚርካ ሙሓመድን ረሱሉላህ ነቢ ሙሓመድ ስለ ላሁ ዓለ ወሰለም ልኡኽ ኣላህ ከም ምዃኑ ክትምስክር ማለት እዩ። እዚኣ ድማ ታ ቐንዲ መጀመርያ ብእስልምና ተእትወካ ላኢላሃ ኢላ ላህ ሙሓመድ ረሱሉላ እንተ ኢልካ እዚ እንታይ ይኸውን ማለት እዩ፣ ናብ እስልምና ናብቲ እምነት ዘእትወካ ማለት እዩ። ግዴታ እዛ ሸሃዳ እዚኣ እውን ትርጉማ ክትፈልጣ ኣለካ። ምክንያቱ ላኢላሃ ኢላ ላህ ሙሓመድ ረሱሉላ ክትብልን ከለኻ ሱቂልካ ኣይኮነን ናይ ዘረባ ቃል ኣይኮነን፣ እንታይ ደኣ ብኣ ክትኣምን ከለኻ እንታይ ከም ምዃና ብልብኻ ብመልሓስካን ብተግባርካን ክትርኢ ኣለካ ማለት እዩ። ንኣላ ስብሓን ወተዓላ ንነቢና ሙሓመድ ስ ሰለም ፍቕሪ ዝመልኦ እምነት ክህልወካ ኣለዎ። እቶም ነዛ ቃል እዚኣ ትፀልኡ እውን ክትፀልኦም ኣለካ ማለት እዩ። ምክንያቱ ኣንፃር እዛ ቃል እዚኣ ዝኾነ ኣንፃርካ ስለ ዝኾነ እዛ ቃል እዚኣ እውን ብሰንካ ሰብ ካብ ጀሃነም ይድሕን ማለት እዩ። ነቢ ስለ ላሁ ዓለ ወሰለም ንሳ ቀንዲ መፈላለይቲ ናይ እስልምናን ናይ ክሕደትን ገይርዋ ማለት እዩ። የቁል ነቢ ስለ ላሁ ዓለ ወሰለም ኦሚርቱ አን ኡቃትለ ናሳ ሓታ የሽሃዱ አን ላ ኢላሃ ኢላ ላህ ወዩእሚኑ ቢ ወቢማ ጅእቱ ብህ ፈኢዛ ፈዓሉ ذሊክ ፈቀድ ዓሰሙ ምኒ ድማእሁም ወአምዋልሁም ኢላ ብሓቅሃ ወሒሳብሁም ዓላ ላህ። አላ ስብሓን ወተዓላ እሱ ዝሓስቦ ብድሕሪኡ እንተ ደኣ እዛ ቃል እዚኣ እቲ ዝግባአናታ እውን ኣማሊኡ ዝኾነ ሰብ ኣብ እስልምና ኣትዩ ማለት እዩ፣ ገንዘቡን ነፍሱ እውን ሕሉ ማለት እዩ። ስለዚ ፀላኢ ተፃባኢ ናይ እስልምና ይቁፀርን እዩ። እንታይ ደኣ ሙእሚን ኣማኒ እዩ ዝቁፀር ማለት እዩ። ዝኾነ ይኹን ተግባር እውን ሰናይ ተግባራትካ ክቕበለልካ እንተ ደኣ ኮይኑ እዛ ቃል እዚኣ ከተማልእ ኣለካ። ምክንያቱ እስልምና ኣብኣ ስለ ዝተመርኮሰ እሳ እውን ጠንቂ ናይቲ ኩሉ ተግባራት መቐበሊት ስለ ዝኾነት የቁል ላ ስብሓን ወተዓላ እና ለذነ ከዘቡ ብኣያትና ወስተክበሩ ዓንሃ ላ ትፈተሑ ለሁም ኣብዋብ ኣሰማእ ወላ የድኹሉና ልጀነተ ሓታ የልጀ ልጀመሉ ፊ ሰሚ ልኽያጥ። እዘን እንተ ደኣ ካፍር ካሓደ ኮይንካስ ዝኾነ ይኹን ተግባር ተገበርካ ኣይቀበለልካ እዩ፣ ጀና እውን ኣይክትኣቱን ኢኻ። ካብ ጀና ምእታው ገመል ብዓይኒ መርፍእ ምሕላፍ ይቐልል ማለት እዩ። ገመል ብዓይኒ መርፍእ እንተ ሓሊፉ እቲ ካሓዲ ጀና ክኣቱ ማለት እዩ። እንታይ ማለት እዩ? እቲ ካሓድስ ዘበት እዩ ጀና ንኽኣቱ እዩ ዝብለና ዘሎ ኣላ ስብሓነሁ ወተዓላ። ስለዚ ነዛ ቃል እዚኣ ክንመልእ ኣለና። ኣላ ስብሓን ወተዓላ ሓደ ከም ምዃኑ ኣሚንና ኩሎም ካልኦት ከም ጎይቶት ጌርካ ኣምልኮ ዝወሃቡ ዘለዉ ናይ ኮንቱ ጎይቶት ከም ምዃኖም ክንርዳእ ኣለና ማለት እዩ። ሙሓመድ ስለ ላሁ ዓለ ወሰለም እውን ልኡኽ ጎይታ ኮይኑ ክንፈትዎን ክነፍቅሮን ኣለና። ዝኣዘዘና እውን ክምእዘዝ ዝነገረና እውን ክንኣምን ቃሉ ገዲፍና ድማ ባዕልና ሓድሽ ሕደሳ ኣብቲ ዲን ከነእቱ የብልናን እንታይ ደኣ ንዕኡ ክንክተል ይግብአና ማለት እዩ። ካልይቲ ነጥበ ተጠቂሳ ዘላ ኣብዚ ሓዲስ እዚ ጉዳይ ናይ ሰላት ይኸውን ማለት እዩ። ምክንያቱ ሰላት ካልይቲ መኣዝን ናይ እስልምና እያ። እሳ እውን ርክብ ኣብ መንጎ ባርያን ኣብ መንጎ ኣላህን ዘላ ማለት እዩ። ባርያ ኣላህን ኣላህን ርክቦም ብምንታይ? በዛ ሰላት እዚኣ። ስለዚ ከምቲ ግቡእ ጌርካ ክትስገድ ኣለዋ። ወነቢ ስለ ላሁ ዓለ ወሰለም የቁል ሰሉ ከማ ረአይቱሙኒ ኡሰሊ፣ ከምቲ ኣነ ጌረ ሰግዶ ዝረአኹምኒ ከምኡ ጌርኩም ስገዱ ኢሎምና እዮም። ስለዚ እሶም ትገባባርኦምና እዮም። እታ ሰላት ድማ ከምታ ነቢና ሙሓመድ ስ ሰለም ገይሮም ዝሰግድዋ ዝነበሩ ክንሰግድ ኣለና ማለት እዩ። ክሰግድ ከለና እውን ፍርሃት ኣላ ስብሓን ወተዓላ ክነርኢ ኣለና። የቁል ላ ስብሓን ወተዓላ ቀድ ኣፍለሐ ልሙእሚኑን አለذነ ሁም ፊ ሰላትህም ኻሽዑን። ስለዚ እዛ ሰላት እዚኣ
ክትሰግዳ ከለኻ ኣገባብ ኣለዋ፣ ቅድሚ ኩነት ኣለዋ። ስለዚ እንተ ደኣ ቀጣ ቢልካ ሒዝካያ ፅቡቅ ጌርካ ኣቂምካያ እዛ ሰላት እዚኣ ንጀና ክትመርሓካ እያ። እዛ ሰላት እዚኣ እውን ካብ ብዙሕ ሕማቕ ነገራት ክትሕልወካ እያ። ከማ ቃል ላ ስብሓን ወተዓላ እና ሰላተ ተንሃ ዓን ልፋሕሻእ ወልሙንከር። ኣብ ዮም ልቅያማ እውን ኣላ ስብሓን ወተዓላ እታ መጀመርያ ዒባዳ ዝሓተና ጉዳይ ሰላት እያ። የቁሉ ነቢ صለ ላሁ ዓለይሂ ወሰለም أول ما يحاسب به العبد يوم القيامة الصلاة، فإن صلحت صلح سائر عمله وإن فسدت فسد سائر عمله. تمجمر يوم القيامة كفت عبادات الله سبحانه وتعالى زحاسبك تصعب زقبرلك قدينا صلاة إيو تلقى الساقني عن تلقى تصري الساع كال سراحك كله كتصري إيو سزيد صلاة زياء قداسي እንተ ደኣ ሰላት ገዲፍካ ድማኒ እዚ ዓብዪ ገበን ይኸውን ማለት እዩ። እቲ ጠንቂ ናይ ምግዳፍካ ድማ እንተ ደኣ ነዛ ሰላት እዚኣ ዘይተኣምነላ ኮይንካ ነፅንካ እንተ ደኣ ኮይንካ ኩሎም ዑለማ እዚ ክሕደት ይብሉ ማለት እዩ። ማለት ኢንካር እንተ ደኣ ጌርካ ሰላት ኣየድልን ኢልካ እንተ ደኣ ገዲፍካ ስራ ሕጂ ካሒድካ ማለት እዩ። ኩሎም ዑለማ ከምዚ ካሓትካ ይሰማምዕሉ እዮም። ላኪን እንተ ደኣ እቲ ጠንቂ ናይ ምግዳፍካ ከሰል ኮይኑ ማለት ኣይክሓትካያን ክትገብራ ደሊኻ ግን ሓንሳ ደኺሜ ሓንሳ ሓሚሜ ሓንሳ ዶ እንታይ እናበልካ ዘይከውን ምክኒት እናቕረብካ ክትገድፋን ከለኻ ኣብዚ ሕጂ ገለ ዑለማ እብሉ ወይ ከዓ ካብቶም ኣስሓብ ነቢ ስለ ላሁ ዓለ ወሰለም እውን እዚ እውን ክሕደት እዩ ዝበሎ ከም በዓል ዑመር ብን ኸጣብ عبد الرحمن بن عوف معاذ بن جبل وأبو هريرة رضي الله عنه وعبد الله بن مسعود وعبد الله بن عباس وجابر وأبو الدرداء زوم صحابة زيهم كم من الإمام أحمد بن حنبل وغيرهم تايلهم انت لا أحد سب صلاة قريفو ولاون ذا صلاة زي أيخ حدا قل بسنكي زي قبل مخنيت أغربو تكاسل سلشي من النابلة ويكعا بتهكيت قدفه እዚ ሰብ እዚ ክሒዱ እዩ ይብሉ። ጠብዓ እሶም ውን መርትዖ ኣለዎም ዘቕረብዎ ካብ ቃል ነቢና ሙሓመድ صለ ላሁ ለ ወሰለም የቁል ነቢ ስ ለም በይነ ረጅል ወበይነ ሽርክ ተርኩ ሰላ። ኣብ መንጎ ሽርክን ኣብ መንጎ እምነትን ዘሎ ፍልይ ንሓደ ሰብ እታ ሰላት ምግዳፍ እያ ኢሎም ነቢ ለ ላሁ ለ ሰለም። ስለዚ ሰላት ዳገዲፉ ካብቶም ሙሽርኪን ኮይኑ ማለት እዩ። ويقول النبي صلى الله عليه وسلم كان أصحاب رسول الله صلى الله عليه وسلم لا يرون شيئا من الأعمال تركه كفر غير الصلاة. يبلو أون أنه أصحاب النبي صلى الله عليه وسلم أفتقزئهم كاب تكبارات عبادة كفر كوينو زقربوا وزنبروا رأي صلاة إيو صلاة رأي تلاقرفك كفر يدلنا يرون بريك كالي ዒባዳት እንተኣገሪፍካ ክፍር እዩ እብሉ ኣይነበሮ። ስለዚ እቲ ቦታ ናይ ሰላት ቀሊል ቦታ ኣይኮነን ዓብዩ። ገለ ዑለማ ኣለዉ እውን እንተገዲፍዎ ብሰንኪ ብትህኪት ገዲፍዎ ንሰላት እውን ማ የክፍር ኣይከፍርን እዩ ዝበሉ ኣለዉ። እዚ እውን ቃል ናይቶም ዑለማ ጀማሂር ዑለማ ቶም ማሊክ ወሻፍዒ ኣብ ሓኒፋ እሶም ውን ዘቕረብዎ መርትዖ ኣሎ ማለት እዩ። ስለዚ እቲ ጉዳይ ብቀሊል ዓይነ እውን ክንሪኦ የብልናን። ምናልባሽ ገለ ዑለማ ደሓንዩ ወይከዓ ገለ ዑለማ ኣይከፍርን እዩ ደብ ኢልካ ክትገድፎ ማለት ኣይኮነን። ምክንያቱ ሓታ ቶም ካልኦት ዑለማ ካፍር ኣይከውን እዩ ዝበሉ ነቲ ነገር ብቐሊል ዓይኒ ኣይረኣይዎን። እንታይ ደኣ እዚ ጉዳይ እዚ ዓብ ገበን ከምዃኑ ገሊፆም እዮም። ስለዚ እቲ ጉዳይ ኩላህና ክንግደሰሉ ኣለና ከነቃልሎ የብልናን። ንስኻ እንተ ደኣ ኣብ መንጎ ክሕደትን ጥቓ ክሕደትን እንተ ደኣ ክትከውን ኮንካ ካብ ኩሉስ ነፃ ክትወፅእ ምእንቲ ነዛ ሰላት እዚኣ ፈፂምካ ክግድፋ የብልካን። ክቡር ሓወይ እስልምናኻ ምእንቲ ክሕለወልካ ስለምንታይ ኣብ ኣስጋኢ ኩነት ትነብር? ስለዚ ተጠንቀቕ። እዛ ሰላት እዚኣ ቀንዲ ናይቲ ሃይማኖትካ ስለ ዝኾነት እሳ እውን ኣብ መንጎ ክሕደትን ኣብ መንጎ እምነትን ትፈላለ ስለ ዝኾነት ክንግደሰላ ይግብኣና ማለት እዩ። እታ ሸሃደት ኣላ ኢላሃ ኢለላህ ወኣና ሙሓመድ ረሱሉላህ ኣቂምና እታ ሰላትና እውን ኩሉ ግዜ ከይ ደኸምና ከይሰነፍና ከይተሃከና ቀጣቢልና ክንሕዛ ኣለና ኩሉ ፍርድታትና ክንከትት ኣለና።
ሳለሰይቲ መኣዝን ወይ ከዓ ዓንድታት ካብቲ ዓንድታት እስልምና ዘካት ትኸውን ማለት እዩ። ዘካት እውን ዋጅብ እዩ፣ ግዴታ እዩ። ዝኾነ ይኹን ኣስላማይ እንተ ደኣ ገንዘብ ማል ኣለዎ ኮይኑ ወይ ጠብ እዚ ማል እዚ ወርቂ ክኸውን ይኽእል እዩ፣ ጥረ ገንዘብ ክኸውን ይኽእል እዩ፣ ናይ ንግዲ ንብረት ክኸውን ይኽእል እዩ፣ ናይ ጥሪት፣ ናይ ዝራእቲ በቢ ዓይነቱ መቸም እዚ ከምዚ ዝኣመሰለ ገንዘብ ዘለዎ ዝገንዘቡ ከዓ ንዘካት በቂዑ እንተ ደኣ ኮይኑ ዘካት ንኸውፅእ ግዴታ ይኸውን ማለት እዩ። ምክንያቱ እታ ዘካት ንገዛእ ርእሳ ዓብዪ በረካ ኣለዋ። ገንዘብካ ትበራረኸልካ እያ፣ ትማልካ ይነፅሓልካን ይፀርየልካን፣ ካብ ጠማዕ ይኹን ካብ ሹሕ ይኹን ይነፅሓልካ ማለት እዩ። ወላሂ ስብሓነሁ ወተዓላ ኣብ ቁርኣን ኹዝ ምን ኣምዋልህም ሰደቀተ ትጠሂርሁም ወትዘኪህም ብሃ ኢሉ ነቢና ሙሓመድ صለ ላሁ ለ ወሰለም። ማለት ያ ሙሓመድ ካብቲ ገንዘቦም ዘካት ሰደቃ ውሰዲኻ ሰደቃ እዚ ምእንቲ ከንፀሆም ከፅርዮም ትገንዘቦም ይኹን ትልቦም ይኹን እውን ክፀርየሎምን ክነፅሓሎምን ኢሉ ኣላ ስብሓነሁ ወተዓላ። ስለዚ ዘካት ሓደ ካፍቲ ግዴታ ዝኾነ ሓደ ካፍቲ መኣዝን እስልምና እዩ። ተገዲስና እውን ክንፍፅሞ ኣለና ማለት እዩ። ገንዘብ እኩል ገንዘብ ናይ ዘካት ዝኣክል እተደኣ ኣለካ ኮይኑ ጠብዓን ነናት ኣለዎ ናይ ጥረ ገንዘብ ክንደይ ከም ዝኾነ ናይ ወርቂ 85 ክሳዕ 90 ግራም እተደኣ ኣለካ ኮይኑ ከምኡ ጥረ ገንዘብ ንከምዝኣክል እተደኣ ኣለካ ኮይኑ ክትወፅእ ኣለካ ማለት እዩ። ናይ ጥሪት ኣሎ፣ ናይ ኣግማል፣ ናይ ጠለበጊዕ፣ ናይ ከብቲ ከምኡ ውን ናይ ዘራእቲ እንተደኣ ብማይ ዝናም ዝበቁል እተ ኮይኑ እተ ብማይን ብባዕልኻን ተስትዮ እተ ኮይንካ ኩሉ ነናት ኣለዎ። ኣብ ፍቅህ ነዚ ነገር እዚ እውን ብዝያዳ ይበርህ እዩ። እዛ ዘካት እዚኣ እውን ነቢና ሙሓመድ ለ ላሁ ለ ወሰለም ኣብዚ ሓዲስ እዚ ክጠቕስዋ ከለዉ ቅድሚኡ እውን ኣብ ቁርኣን እተ ርኢና እቲ ናታ ብልፀት ብዙሕ እዩ። ዘካት ንገዛ ርእሱ ሓደ ካፍቲ ናይ رحمة الله سبحانه وتعالى الله سبحانه وتعالى نخور الطنك زخوني. يقول الله سبحانه وتعالى والمؤمنون والمؤمنات بعضهم أولياء بعض يأمرون بالمعروف وينهون عن المنكر ويقيمون الصلاة ويؤتون الزكاة ويطيعون الله ورسوله أولئك سيرحمهم الله. إذا أنتم زكاة زهبوم كفتم الله سبحانه وتعالى زرحمهم زرهرها لهم مالت أب يوم القيامة كم أون كم تتغصنا إذا زكاة زياء نفسها تنصهلك نفسها لعول النتبة كب طمع أون من نفسها تحلو من مساكن أون بتصبوق الرعاية ترئيهم مالت كما قال الله سبحانه وتعالى خذ من أموالهم صدقة تطهرهم وتزكيهم بها. كم أون زكاة حد خافت تنقتات ናይ ኣብ መሬት ኣላ ስብሓን ወተዓላ ሓይልን ክእለትን ክበካ እሞ ከዓ ክዐውተካ ጠንቂ እያ። የቁሉ ላሁ ስብሓን ወተዓላ አለذነ ኢን መከናሁም ፊ ልአርض አቃሙ ሰላተ ወአተው ዘካተ ወአመሩ ብልማዕሩፍ ወነሃው ዓን ልሙንከር ولله عاقبة الأمور. الله سبحانه وتعالى تم سلاتهم زقوموا تم زكاة زخفلوا كم أون معروف سناي زززوا خابكيون زخلكلوا زيوم الله سبحانه وتعالى كابتم أب الدنيا خلوا قبل التنة زهبهم حيلي زهبهم كم مخانوا الله سبحانه وتعالى حبيرنا أيو كم أون زي زكاة زي نجنا ከም ዘምርሕ ንጀና እውን ከም ጠንቂ ኮይኑ ከም ዘእትወካ የቁል ነቢ صለ ላሁ ለይህ ወሰለም ዓን አብ አዩብ ረዲ ላሁ ዓንሁ አነ ረጅላ ቃለ ልነቢ صለ ላሁ ለ ሰለም አኽቢርኒ ብዓመልን ዩድኽልኒ ልጀና ቃለ ተዕቡድ ላሃ ወላ ትሽርኩ ብሂ ወትቂሙ ሰላ ወትእቲ ዘካ ወተስሉ ራሒም። እዚ ሰብኣይ እዚ እንተር ዓቲቱ ንጀና ዘእቱ ተግባራት ያ ረሱላ ላ ነገረኒ ምስ በለ ካፍቲ ዝተጠቕሰ እንታይ ኮይኑ ማለት እዩ ዘካት መሃብ ኣብ ርእሲ እቲ ምስ ኣላ ስብሓን ወተዓላ ሽርካ ዘይምግባር ሰላት ምስጋድ እታ ዘካት ትመፅእ ማለት እዩ። ከምኡ ውን ዘካት ትብል እተ ኮይንካ ትህብ እንተ ኮይንካ እቲ እከይ ትሕማቕ ነገር እውን ካብቲ ገንዘብካ ይጠፍእ። የቁል ነቢ ስ ሰለም መን ኣዳ ዘካተ ማሊሂ ፈቀድ ዘሃበ ዓንሁ ሸሩ
ካብ ገንዘብካ ካብቲ ማልካ ዘካት እንተ ኣውፅኢካ እቲ ናቱ ሽር፣ እቲ ናቱ ሕማቕ፣ እቲ ናቱ ርክሰት፣ እቲ ናቱ እከይ ይኸደልካ እዩ ኢሎም ነቢ صለ ላሁ ዓለይህ ወሰለም። ስለዚ ካብ ዘካት ዘይምሃብ ምጥንቃቕ ኣድላ እዩ። እንተ ደኣ ዘካት ዘይትህብ ኮይንካ እውን ኣላ ስብሓን ወተዓላ ኣጠንቂቑና እዩ። እዚ ዘካት ዘይምሃብ ጉድኣት ናቱ ኣብ ኣዱንያን ኣብ ኣኼራን እዩ። ኣብ ኣኼራ እውን እቲ ትሓብኦ ዘለኻ ገንዘብ፣ እቲ ትደፍኖ ዘለኻ ሃብቲ ንሰብ ከይሃብካ ዘካት ከይውፃእካ እሞ ከዓ እቲ ወርቅን እቲ ንብረትን ትሓብኦ ዘለኻ ኣብ ዮም ልቅያማ ንዓኻ መቃፀሊ ከም ዝኸውን እውን ኣላ ስብሓን ወተዓላ ኣጠንቂቑ እዩ። የቁል ስብሓን ወተዓላ والذين يكنزون الذهب والفضة ولا ينفقونها في سبيل الله فبشرهم بعذاب أليم يوم يحمى عليها في نار جهنم فتكوى بها جباههم وجنوبهم وظهورهم هذا ما كنزتم لأنفسكم فذوقوا ما كنتم تكنزون. إذن الله سبحانه وتعالى يتنقل لهم على تيو قنبارو من قنو من زبانو من كل نفسهم بزي دفنوا وزلوا وكاز حبوا وزلوا وركتات برورات الله سبحانه وتعالى كقاتلهم إيو أب يوم القيامة ወይ ከዓ ክትኩሶም እዩ። ስለዚ በቲ ገንዘቦም በቲ ንብረቶም ኣላ ስብሓን ወተዓላ ክቐፅዖም ከም ምዃኑ እነሀ ይሕብረና ኣሎ ማለት እዩ። ወየቁል ስብሓን ወተዓላ ወላ የሕሰበና ለذነ የብኸሉነ ብማ ኣታሁም ላሁ ምን ፈضሊህ ሁወ ኸይራ ለሁም بل هو شر لهم سيطوقون ما بخلوا به يوم القيامة. ዘካት ዘይህብ ሰብ ኣብ ዮም ልቅያማ እውን በቲ ገንዘቡ ብኡ ክሕነቕ እዩ፣ ብኡ ክንጥልጠል እዩ። ቃል ረሱል ላ ስ ሰለም መን ኣታሁ ላሁ ማላ ፈለም ዩኣዲ ዘካተ ሙትላ ለሁ የውም ልቅያማ ሽጃዓን ኣቅራ ለሁ ዘቢበታን ዩጠውቁሁ የውም ልቅያማ ያእኹذ ብልህዘመተይ يعني شدقيه ثم يقول أنا مالك أنا كنزك. إذن آية حديث زي تفسر مالت وما في يوم القيامة تنزب زيهب زنبرين تنزبو أنت يلوط عبي قبل يلوط مالت زقبل زون أب رأسو تصغر زيبلو مخنياتو بكتور السمناتو تصغرناتو زخد مالت حجي زي قبل زي مزيو يتمتمون يحنقون مالت ኣነ የ ማልካ ኣነ የ ገንዘብካ ይብሎ። ዘካት ዘይምሃብ እውን ጠንቂ ናይ ዝናብ ምስኣን ይኸውን። የቁል ነቢ ስ ሰለም ወለም የምነዑ ዘካተ ኣምዋልህም ኢላ ሙኒዑ ልቀጥረ ምን ሰማእ ወለውላ ልበሃኢም ለም የምጠሩ። እንተ ደኣ ዘካት ክህሊኦም ኣላ ስብሓን ወተዓላ እውን ማይ ምንጣብ ይኽእልኣሎም እዩ፣ ዝናብ ማይ መፅኦምን እዩ። እንስሳታት ትህሉ ነይራ እውን ኣላ ስብሓን ወተዓላ ነዞም ሰባት እዚኦም ፍፁም ማይ ወይ ዝናም ኣይመውረደሎምን ነይሩ ይብለና ነቢና ሙሓመድ ሰለ ላሁ ዓለይህ ወሰለም። ራብዒቲ ነጥቢ ሓጅ ትኸውን ማለት እዩ። ሓጅ ክበሃል እንከሎ ድማ ንመካ ከምኡ ውን ኣብቲ ጥቓ መካ ዘሎ ዓረፋት፣ ሚና ናብኡታት ከድካ ሊላ ኢልካ ዑደት ክትገብር ከለኻ እቲ ዝግበር ነገራት ኩሉ ክትፍፀም ከለኻ እዚ ሓጅ ይበሃል ማለት እዩ። ሓጅ ክኸውን ድማ ንመን ኢኻ ትገብሮ? ንኣላ ስብሓን ወተዓላ ትፍፅሞ። ከማ ቃል ላ ስብሓን ወተዓላ ወልላሂ ዓላ ናሲ ሕጁ ልበይት መን እስተጣዓ ኢለይህ ሰቢላ። ግን ሓጅ መገሻ ስለ ዘለዎ ክእለት እውን ስለ ዘድዮ ኣላ ስብሓን ወተዓላ እዚ ነገር እዚ ንመን ፈርዲ ዋጅብ ግዴታ ገይርዎ? ነቶም ክእለት ዘለዎም ሊመን እስተጣዕ። እንተ ደኣ ክእለት ኣለካ ኮይኑ ግዴታ ክትሕጅጅ ኣለካ ማለት እዩ። እቲ ሓጅ ካ ድማ ልላ ስብሓን ወተዓላ ይኸውን። የቁል ነቢ ስ ሰለም
عن أبي هريرة رضي الله عنه خطبنا رسول الله صلى الله عليه وسلم فقال يا أيها الناس قد فرض الله عليكم الحج فحجوا. النبي صلى الله عليه وسلم لهم أنتم سبات الله سبحانه وتعالى حج فرد غير وإموني حججوا قديتا غير وإموني حج فتصموا لهم حج حالة سبعي تسيلوا يا رسول الله عمت عمد دينا نحجج إلو. النبي صلى الله عليه وسلم عيما لسولون قال أي دقي موسى لسامة سدقمي هو أنت الزبن حجي قديتا مخونتكم نراس لذي بزوح أي تحتتوا إلو من النبي صلى الله عليه وسلم. ስለዚ እንተ ደኣ ክእለታ ለካ ኮይኑ ኣብ ጉልበትካን ኣብ ማልካን ጥዕናኻንሲ ሓጅ ከተደንጉዮ የብልካን ቀልጢፍካ ሸዓን ሸዓን ክትሐጅጃ ኣለካ። ስለዚ ኣልሓጅ ዋጅቡን እንታይ ብሎ ዓለ ልፎር ሸዓን ሸዓን እንተ ደኣ ክእለታ ለካ ኮይኑ ከተደናጉ የብልካን ንኣኑ ሓጅ ፍርድ ስለ ዝኾነ ሓደ ካብቲ ናይ እስልምና መእዝን ዓንዲ እስልምንታት ስለ ዝኾነ ክትደናጉዮ የብልካን ብዝከኣለካ መጠን እንተ ደኣ ክእለት ረኺብካ ናይ ማል ናይ ጥዕና ዘሸግረካ ነገር እንተ ደኣ ዘየለ ኮይኑ ተጓይኻ ቐልጢፍካ ክትገብር ኣለካ ማለት እዩ። ምክንያቱ ሓጅ ቀሊል ነገር ኣይኮነን፣ ሓጅ ዓብዪ ኣጅሪ ዘለዎ እዩ፣ ካብቲ ብሉፅ ተግባራት እዩ። ኣልሓጅ ኣፍደሉ ኣዕማል፣ ካብቲ ፅቡቕ ወይ ከዓ ዝበለፀ ተግባራት ናብ ኣላ ስብሓን ወተዓላ ዘቕርበና ይኸውን ማለት እዩ። ነቢ ስ ሰለም ተሓቲቶም ሓደ ግዜ أي العمل أفضل أين أيت زبلة أسرح إلهم مستحاتته قالوا إيمان بالله ورسوله تزرع عليه بالله تأمن برسول بنبينا محمد صلى الله عليه وسلم نبيكم مخانو لأخ الله سبحانه وتعالى هم مخانو تأمن. قيل ثم ماذا دحري أخي يا رسول الله مسبالهم الجهاد في سبيل الله جهاد في سبيل الله اختتم إبلو مالك دحري أخي يا رسول الله قال حج مبرور دحري دماني حج مبرور قبل زخوني حج حج مبرور كبهال كله خاء እቲ ከምቲ እነቢ ስለ ላ ሰለም ዝኣዘዝዎን ከምቲ ዘረአዩና ጌርካ ክትሕጅጅ ከለኻ ሊተእኽذ ዓኒ መናሲከኩም ኢሎምናዮም እቲ ተግባራት ናይ ሓጅ ካባይ ንኽትወስድዎ ግዴታ እዩ ኢሎም እነቢ ስ ሰለም። ስለዚ እስኻ ልክዕ ከምቲ እነቢ ስ ሰለም ገይሮም ዝሕጅጅዎ ዝነበሩ እንተ ደኣ ሓጅጅካ እቲ ሓጅናካ እንታይ ይኸውን ሓጅ መብሩር ይኸውን ማለት እዩ። እንተ ደኣ ከምዚ ሓጅ ጌርካ ድማ ልክዕ ከም ፃዕዳ ክዳን ከም ፃዕዳ ዓለባ ይኸውንቲ ደፍተርካ ወይ ከዓ ትመዝገብካ ኩሉ ገበናትካ ኣላ ስብሓን ወተዓላ ይድምስሶ ካብ ኩሉ ዘንብታት ኣላ ስብሓን ወተዓላ ነፃ ይብለካ። ዓን ኣብ ሁረይራ ረዲ ላሁ ዓንሁ ቃል ሰሚዕቱ ረሱላ ላ ስለ ላሁ ለ ሰለም የቁል መን ሓጀ ሃذ ልበይት ፈለም የርፍث ወለም የፍሱቅ ረጅዐ ከየውሚ ወለደትሁ እሙ። እቲ ዝሕጅጅ ኣብዚ ቤይትላህ እሞ ከዓ ክሕጅጅ ከሎ ገለ በለ ጌጋታት ገበናት እንተ ደኣ ዘይፈፀመ ካብቲ ኣብ ሓጅ ዝኽልከሎ ነገራት ይኹን ኣብ ኩሉ ግዜ ዝኽልከሎ ነገር ረቢ ዘይፈትዎ ነገራት ካብኡ እንተ ደኣ ተኸልኪሉ ፅቡቕ ገይሩ ሓጅጁ እነቢ ስ ሰለም ይብሉ ረጃዓ ከየውም ወለደትም ልክዕ ከምታ ኣዲ ዝወለደቶ መዓልቲ ይኸውን ማለት ዘንቢ ዘይብሉ ነፂሁ ይውለድ ማለት እዩ። ስለዚ እቲ ጀዛ ወይ ከዓ እቲ ፃማ ትረኽቦ ፃማኻ ናይ ሓጅ ቀሊል ኣይኮነን። ፍፁም ብዓይነ ተራእዩ ዘይፈልጥ ብእዝኒ ተሰሚዑ እውን ዘይፈልጥ ተሓሲቡ እውን ዘይፈልጥ ዘይተረእየ እዩ። ከምኡ ውን እነቢ ስ ሰለም ይብሉ አልዑምረቱ ኢላ ልዑምራ ከፋረቱ ሊማ በይነሁማ ወልሓጅ ልመብሩር ለይሰ ለሁ ጀዛኡን ኢላ ልጀና። ዑምራ ካብ ዑምራ ናብ ዑምራ ዘሎ ግዜ ዑምራ ጌርካ ዳሕራይ ዑምራ ክትገብርን ከለኻ እቲ መንጎኡ ዘሎ ኣላ ስብሓን ወተዓላ ከፋራ እገብርካ ማለት እዩ ይቕፍረልካ። ሓጅ መብሩር እንተ ኮይኑ ሓጅናካ ድማ ከም ጉቡእ እንተ ሓጅጅካ ብጀካ ጀና ካልእ ፃማ የብሉን ኢሎም እነቢ ስለ ላሁ ለ ወሰለም። እዚ ሓጅ እውን ዓኢሻ ረዲ ላሁ ዓንሃ ነቢ ስ ሰለም ሓቲታቶም ያ ረሱላ ላህ ንሕና ካብቲ ንሪኦ ዘለናስ ጅሃድ ፊ ሰቢልላህ ምእንቲ እስልምና ኢልካ ነፍስኻ ከተሕልፍ ትንፋስካ ከተሕልፍ ካብቲ ዝበለፀ ተግባራት ኮይኑ ይረአ ኣሎ ሞ ምሳኹም ኣብ ጅሃድ ክንካፈል ዘይተፍቅዱልና ኢለን ሓቲተን ማለት እዩ ዓይሻ ረዲ ላሁ ዓንሃ። ፈነቢ ስለ ላሁ ለ ወሰለም ኢሎማ ላኪን ኣፍضሉ ጅሃድ ሓጅ መብሩር ዝበለፀ ጅሃድ እንታይ እዩ ሓጅ መብሩር ቅቡል ዝኾነ ሓጅ። እዘን ከምዚ ንዓ ክንዝኣመሰለ ድኹም ዝኾነስ ሓጁ እንታይ እዩ ጅሃድ ናቱ ሓጅ እዩ ኢሎማ እነቢ ስለ ላሁ ለ ወሰለም። ሓምሻይ መእዝን ኣብዚ ሓዲስ ተጠቕሰ ፆም ናይ ረመዳን ይኸውን ማለት እዩ። ፆም ናይ ረመዳን ከዓ ፈርዲ እዩ፣ ዋጅብ እዩ፣ ግዴታ እዩ። والله ስብሓንه ወተዓላ ኣብ ቁርኣን ከምዚ ይብል
يا أيها الذين آمنوا كتب عليكم الصيام كما كتب على الذين من قبلكم لعلكم تتقون. أبكال آية ونبل الله سبحانه وتعالى: فمن شهد منكم الشهر فليصم. إذن الله سبحانه وتعالى كتب عليكم الصيام لنا الصيام تصحفكم معناها قديتا واجب فرد خينيو فلذي ورح رمضان تلاقاتيو مخاب تعناخان بأمروخان بعافيخان تلاقاتها خينكا قد صمو يقبع كمالتيو صم عبي صاما زلو عبي جزاء عبي أجري زلو إيو بصومون كاب زنبتاتك ناصات خونيخا. يقول النبي صلى الله عليه وسلم: من صام رمضان إيمانا واحتسابا غفر له ما تقدم من ذنبه. ورح رمضان بحقي كاب إيمان تبقسو كمون أجري خاب الله سبحانه وتعالى دليل صومه كل زنبتات زحالف كله الله سبحانه وتعالى يغفر له ويمحرون إيو ذنب انت لا زيب له خوين دماء درجانات الله سبحانه وتعالى هي العلماء التي. ويقول النبي صلى الله عليه وسلم في حديث آخر قال حديث والنبي صلى الله عليه وسلم تايبلو: الصلوات الخمس والجمعة إلى الجمعة كفارة لما بينهن ما لم تغش الكبائر، ورمضان إلى رمضان مكفرات لما بينهن إذا اجتنبت الكبائر. حمش الصلوات كمون جمعات صلاة الجمعة قصع صلاة الجمعة انت لأ نزي أنجيركات منقو أنت قبرو قبلات الله سبحانه وتعالى يمحرك كأيو انت لأ كبائر الزنوب تعبيت زنبتات زي قبركا كمون رمضان رمضان تمنقو أزر له الله سبحانه وتعالى يمحرك كأيو انت لأ خاب رمضان دم زبن رمضان صيم كان عمتا رمضان صيم كان تمنقو أزر له أمنقو زن كلتا رمضان زر له قبلاتك الله سبحانه وتعالى يمحرك كامالات بسنك سيامك قن كبائر الذنوب كتفتصم يبقى كبائر الذنوب زبال كم مستى مستاي كم زمونا كم عقوق الوالدين ولد خا زي مخبار ازيتات شهادة الزور بزي حقي تلقى زي مسكركا ازيتات كله كبائر الذنوب بهال مالتي تلقى حاسخا مسكركا ازي كبائر الذنوب ايو ابزور حزون توم شياطين زعسرولو ورحي نسب كقاقيلو زيكولو مخنياتو سب كله بسناي تكبار بصيام طراي حساباته نبقو سلي زتكوري شيطان ونفتصيم وخقاقيون اي كيلنيو شيطان ابزور حزون يدكم مالتيو سلزي زنقر زون كل بيو خلنا اتي اسلاماي مبزحتو ابور رمضان كله نفسناي توافير وترخبو مالتيو ابسلاتو يخون ابسناي تكبار يخون ابكال نقراتون الله سبحانه وتعالى يحجزه مالتي زخا ملكتنا متاعي ملكتنا ايتي زقاق زنبري شيطان مأسار مالتي التي زقبرو زنبري ايك اولون ورحي رمضان نهل كالأسي بزوح اجرتات زلو ويو حرخاو كمتي النبي صلى الله عليه وسلم زبرو في حديث أبي سعيد الخضري رضي الله عنه عن النبي صلى الله عليه وسلم قال: إن لله تبارك وتعالى عتقاء في كل يوم وليلة، يعني في رمضان، وإن لكل مسلم في كل يوم وليلة دعوة مستجابة. النبي صلى الله عليه وسلم يقول أبو رح رمضان الله سبحانه وتعالى أما عن في رمضان أبليت كابسات جهنم ناس عزب لهم سبات اللو ኣብ ወርሒ ረመضን እውን ዝኾነ ይኹን ኣስላማይ ኣብ መዓልቱን ኣብ ለይቱን ቅብልቲ ዝኾነት ዱዓ ኣላቶ ኢሎም ነቢ صለ ላه ለ ወሰለም። እዘ እንታይ ዝርእየና ዘሎ ማለት እዩ እዚ ወርሒ ዝስ ዓብ ዕድል ከም ምዃኑ እየ ንርኢ ዘለና ኣላ ስብሓን ወተዓላ ንገለ ባሮቱ ካብ እሳተ ጀሃንም ናፃ ዝብለሉ ኣብ ርእሲኡ ድማ ዝኾነ ይኹን ኣስላማይ ዱዓ እንተ ደኣ ገይሩ ዱዓኡ ዝቕበለሉ ላቶ ማዓልቲ ወይ ከዓ ብመዓልቲ ይኹም ብለይቲ ዱዓ ይቕበለሉ እሞ እዚ ዕድላት እዝስ
ከመይ ገይሩ ይሓልፈና ክሓልፈና እምበር የብሉን ክንጥቀመሉ ኣለና ዱዓ ኸነዘውትር ኣለና ዝፆምና ክንገድፍ የብልናን ዝፆም እዚ ኣብ ርእሲ ሓደ መእዝን ወይ ከዓ ሓደ ዓንዲ ናይ እስልምና ክኸውን እከሎ ኣብ ርእሲኡ ግን በቢ ዓይነቱ ኣጅርታት ብልፀታት ትረኽበሉ ኣለኻ ማለት እዩ። يقول النبي صلى الله عليه وسلم أتاكم شهر رمضان شهر مبارك فرض الله عليكم صيامه تفتح فيه أبواب الجنة وتغلق فيه أبواب الجحيم وتغل فيه مردة الشياطين فيه ليلة هي خير من ألف شهر من حرم خيرها فقد حرم. يا سلام إنه وحي رمضان آتيكم يقول النبي صلى الله عليه وسلم بروخ زخون ورحي እዚ ወርሒ እዚ ንኽትፀምዎ እውን ኣላ ስብሓን ወተዓላ ግዴታ ገይርዎ ፍርዲ ገይርዎ ኣብዚ ወርሒ እዚ ጀና ኣፍ ደገ ናይ ጀና ኣፍ ደጌታት እንታይ ሓደ ኣፍ ደገ ዶ ኮይኑ መሲሉካ ብዙሕ ኣፍ ደጌታት እዩ። ኣፍ ደጌታት ጀና ይኽፈት፣ ኣፍ ደጌታት ጀሃንም ድማ ይዕፆ። እቶም መረደት ሸያጢን እቶም ዓበይቲ ሸይጣን ዝበሃሉ ንሰብ ዘጋግዩ እውን ይእሰሩ፣ ብመቑሑ ይእሰሩ። እዚ ወርሒ እዚ ሓንቲ ደይትላ ኣብዚ ወርሒ እዚ ወርሒ ረመضን ካብ ሽሕ ወርሒ ትበልፅ። ኣብዛ ለይቲ እዚኣ ማለት ኣብ ወርሒ ረመضን ሓንቲ ለይትላ ካብ ሽሕ ወርሒ ትበልፅ ማለት ኣብዛ ለይቲ እዚኣ እትገብሮ ዒባዳ ካብ ኣብ ሽሕ ወርሒ እትገብሮ ዒባዳ ትበልፀላ። ናይዛ መዓልቲ እዚኣ ናይዛ ወርሒ እዚኣ ር ዝተሓረመ ድማ ካብ ኩሉ ተሓሪሙ ማለት እዩ። ናይዛ ወርሒ እዚኣ ር ተሓረመ ካብ ኩሉ ተሓሪሙ ማለት እዩ። እዚ ኩሉ ዕድል ተኸፊቱካ ከሎ ኣፍ ደገ ናይ ጀና ተኸፊቱካ ከሎ እንተ ዘይኣተኻ መዓስ ኣ ክትኣት ኢኻ ምስ ተዓፀወ ዱዓኻ ዝቕበለልካ ሰዓት ምስ ኣተወ መዓስ ኣ ክትገድፎ መዓስ ዓ ድዓ ክትገብር ኢኻ እንተ ሽዑቲ ተቐባልነት ክርክብ እንከሎ እቲ ዱዓኻ ዱዓ ዘይገበርካ እሞ ወርሒ ረመضን ክቡር ወርሒ እዩ። ፆም እውን ክቡር ተግባር እዩ። ፊ ሓዲስ ቅዱሲ ኣላ ስብሓን ወተዓላ ይብል ኩሉ ዓመሉ እብኒ ኣደም ለሁ ኢላ ስያም ፈኢነሁ ሊ ወኣና ኣጅዚ ብህ። ኩሉ ተግባራት ባርያይ ወዲ ሰብ ዝገብሮ ምእንቲ ነብሱ ይገብሮ ኢላ ስያም ፆም ፍሊት እያ ንዓይ ጥራይ ትግበር እያ ወኣነ ኣጅዚ ብሂ ኣነ ድማ ፍሉይ ፃማ ዝኸፍል። ምክንያቱ እቲ ፃማ ናታ ወሰንን ደረት የብሉን። ስለዚ እዛ ፆም እዚኣ እውን ቀላል ኣይኮነትን። ዓመት ዓመት ተደጋጊማ ኣብ ወርሒ ረመዳን ትመፀና ኣላ። እዛ ወርሒ እዚኣ ንጠቐመላ ሃየ ኣይንዘንግዕ። እዚዩ ናይ ሎም መዓልቲ ደርስና በዚ ድምደም እንሻ ላ ከም ግቡእ ተረዲእኩምን ንክትኮኑ ተስፋ ይገብር ማለት እዩ። ሰላሙ ዓለይኩም ወረሕመት ላሂ ወበረካቱሁ።